ዝዓበየ ምስጢር ናይ ህይወት ከኣ በቃ ኣብ ሕጂ ሰዓት ሕጉስ ምዃን። ሓደ ሰብ በቃ ኣነ እኮ ኣብ ክራይ ገዛ እየ ዝነብር ዘለኹ ወይ ገንዘብ ይጎድለኒ ኣሎ፣ ስለዚ ገንዘብ ምስ ረኸብኩ ሽዑ እየ ሕጉስ ድኾን፣ ሓደ ሰብ ከምኡ ክብል ይኽእል። ንዑ ትጽበዮ እንተ ደኣ ሃሊኻ ግዜኻ ይውዳእ ኣሎ፣ ሕጉስ ከይኮንካ ንስኻ ማለት። ሓጎስ ሕጂ እዩ ዘሎ፣ ደስታ ሕጂ እዩ ዘሎ። ኣብ መዓልቲ እንተ ደኣ ርኢና ካብ 200 ክሳብ 300 ሽሕ ሰባት ኦልሬዲ ይሞቱ እዮም። ትንፋስና እንተ ደኣ ጽባሕ ንግሆ ትህሉ እንደይትህሉ እንደይፈሊጥና ግን ኣብ ሕጂ ኮይና ሕጉሳት ዘይኮይና ጽባሕ ትሞት። ኣብ ህይወትካ ሓንቲ እተፈጠረት ሽግር ኣላ። ካብ ንግሆ ጀሚርካ ግን በቃ በዛ ዝተፈጠረ ሽግር ኢኻ ከተማርር ትውዕል። ዝኾነ ደስታና ዝሰረቐ ነገር ኣሎ። ፈጣሪ ሎማዓንቲ ሂብና፣ ጽባሕ we don't know፣ ኣብ ኢድ ፈጣሪ እዩ። ከመን ኣሎ ሎማዓንቲ ሕጉስ ዝኾነ? የስ ሓፍተይ፣ ሕጉስቲ ዲኺ? ቁሩብ። ስለዚ ቁሩብ ሓጎስ ጎዲሉ ኣሎ። ሕጉስ እያ። ማለት ብዙሕ ሰብ ሕጉስ ንምዃን ብዙሕ ነገራት ይጽበ ኣሎ። ዝዓበየ ምስጢር ናይ ህይወት ከኣ በቃ ኣብ ሕጂ ሰዓት ሕጉስ ምዃን እዩ። ብዙሕ ሰብ ከም ዝብለኩም ዘለኹ ምስ ሓጎስ ቆጸራ እዩ ሒዙ ዘሎ። ምስ ደስታ ቆጸራ እዩ ድሕዝ ኩሉ ሰብ። ከምዚ ክብለኩም ጸናሕኩ። ንኣብነት መን ክብል ሓፍተይ ሽምኪ? የስ። ፋፊ ንኣብነት ሕጉስቲ ዲኺ ኢለ ክሓታ ከለኹ ቁሩብ ዝኾነ ደስታ ናታ ዝሰረቖ ነገር ኣሎ። ስለዚ ናታ ሓጎስ ክትረክብ ተደኣ ኮይና ዝኾነ ነገር ኣብ ህይወታ ክኽሰት ክኽእል ኣለዎ ወይ ትደልዮ ነገር ኣሎ ሓቀይ። ንሱ እንተ ደይ ሰሚሩ በቃ ሕጉስቲ ኣይኮንኩን። እቲ ነገር እቲ ድሰምር ሕጂ ደይኮነ ኣብ ፊውቸር እዩ ሓቀይ እንዴ? ስለዚ ኣብ ፊውቸር ኢኺ እቲ ነገር እቲ በቃ ኣብ ፊውቸር ሕጉስቲ ክኾን እየ። ኣብ ሕጂ ሰዓት ሕጉስ ኮንካ ከተሕልፎ እንተ ዘይክኢልካ ግን እቲ ፊውቸር ዝበሃል ዘሎ ነገር ኩሉ ግዜ ከም ኢላስትሬሽን ዝጥቀመላ ዘለኹ እዛ ሳንድ ታይመር ኩሉ ግዜ ከም ኢላስትሬሽን ዝጥቀመላ ዘለኹ። ንኣብነት ንስኹም ትደልይዎ ሓጎስ ኣብ መጻኢ ክህሉ ይኽእል እዩ። ዝኾነ ነገር ንኣብነት ሓደ ሰብ በቃ ኣነ እኮ ኣብ ክራይ ገዛ እየ ዝነብር ዘለኹ ወይ ገንዘብ ይጎድለኒ ኣሎ፣ ስለዚ ገንዘብ ምስ ረኸብኩ ሽዑ እየ ሕጉስ ድኾን፣ ሓደ ሰብ ከምኡ ክብል ይኽእል እዩ። So ገንዘብ ትረክብ፣ ሜይቢ ክትረክብ ክትስእን ትኽእል ኣይፍለጥን እዩ፣ ግን ኣበይ እዩ ዘሎ ንሱ? It's on the future። እዚ ፓስት እዩ፣ እዚ ከኣ ፊውቸር እዩ። ተረዲእኹም ኣለኹም? ስለዚ እቲ ንስኻ ትብሎ ዘለኻ ነገር ኣብ መጻኢ እዩ ዘሎ። ኣነ ሕጉስ ክኾን እየ ትብሎ ነገር ኣብዚ እዩ ዘሎ፣ ሓቀይ እንዴ? እዚ ኣብዚ ዘሎ ነገር ግን ኩሉ እዚ ሳንድ ክሓልፍ ከሎ ትርእይዎ ኣለኹም? ንታሕቲ ዳሓለፈ ከሎ ኣብ ምንታይ ተንኪፉ እዩ ድሓልፍ? ማለት ኣብ ማእከል ደላ it's now፣ ንሕጂ ተንኪፉ እዩ ድሓልፍ። ክሊር? ስለዚ እዚ ኣብዚ ዘሎ ነገር በቃ ሕጉስ ክኸውን እየ ኢልካ ትሓስብ ኣለኻ። ንዑ ትጽበዮ እንተ ደኣ ሃሊኻ ግዜኻ ይውዳእ ኣሎ፣ ሕጉስ ከይኮንካ ንስኻ ማለት እዩ። ተረዲእኹም ኣለኹም? ምኽንያቱ እቲ ኣብ ፊውቸር ክመጽእ እዩ ትብሎ ዘለኻ ነገር ኦልሬዲ ሕጂ ኮይኑ ሓልፍ እዩ ዘሎ። ስለዚ ኣብ ሕጂ ሕጉስ እንተ ደኣ ደይኮንካ፣ ሕጂ ሕጉስ ህይወት ትነብር እንተ ደኣ ደይሃሊኻ ግን ነዚ ኢኻ ተጸልምቶ ዘለኻ። ክሊር? So we don't know እንታይ የጋጥም፣ we don't know። So ከም ዝብለኩም ዘለኹ ግን ሓጎስ ሕጂ እዩ ዘሎ፣ ደስታ ሕጂ እዩ ዘሎ። ኣብ ሕጂ ኮንካ ሕጉስ ክትኮን እንተዘይክኢልካ ድመጽእ ዘሎ ህይወትካ ከመይ ጌርካ ኢኻ ሕጉስ ኮንካ ከተሕልፎ? ምኽንያቱ ሕጂ ናይ ትማሊ ውጽኢት እያ፣ ኦፍ ኮርስ፣ ጽባሕ ከኣ ናይ ሎሚ ውጽኢት እያ። ተረዲእኹም ኣለኹም? ስለዚ ሕጉሳት ኮይንና እንተ ደይ ኣሕሊፍናዮ ፊውቸር ናትና ኢና ነጸልምቶ ዘለና። ክሊር? So ብዙሕ ሽግራት ኣለዉ ህይወትና፣ ኦፍ ኮርስ፣ ርደኒ ንዓይ እውን። ግን እዞም ሽግራት እዚኦም ናትና ሰላም ክሰርቁ የብሎም ወይ እቲ ንሕና እንደልዮ ነገር ስለ ደይረኸብና ናትና ደስታ፣ ናትና ሰላም ክስረቕ የብሉን። ክሊር? ማለት ንኹሉ ሰብ ይብል እዩ ዘሎ፣ ኣነ መኪና ምስ ገዛእኩ ወይ ድኾነ ገዛ ምስ ገበርኩ፣ ድኾነ ገንዘብ ኣታዊ ምስ ረኸብኩ፣ ካብ ዝደለኽዎ ህይወት ምስ ተገላገልኩ፣ እዚ ሽግር እዚ ምስ ተፈትሐ ሽዑ ሰላም ክኾን እየ እዩ ድብል ዘሎ ኩሉ ሰብ። ግን ሕጂ ምስ ሽግርካ ሰላም ክትከውን፣ ሕጂ ምስ ሽግርካ ሕጉስ ክትከውን እንተዘይክኢልካ፣ ጽባሕ ንግሆ እቲ ነገር እቲ ምስ ረኸብካዮ እንታይ ውሕስነት እዩ ደለካ ሽዑ ሕጉስ ከም ትኾን? ውሕስነት ኣለና ድዩ? ጀስት ንኣብነት ጋይስ ማለት እዩ፣ ካብዚ ክንከይድ ከለና ሕጂ ኩላትና መን ኣሎ ናብ ገዝኡ ከም ድኸይድ ሹር ዝኾነ 100%? መን ኣሎ? ወይ ጽባሕ ከም ትትስኡ ሹር ዝኾነ ሰብ ኣሎ ድዩ? ኣይኮናን ሓቀይ። ምኽንያቱ ኣብ መዓልቲ እንተ ደኣ ርኢና ካብ 200 ክሳብ 300 ሽሕ ሰባት ኦልሬዲ ይሞቱ እዮም። ካብዞም ሰባት እዚኦም ክንከውን ዲና ኣይንኸውንን ፈጣሪ እዩ ዝፈልጥ። We don't know። ተረዲእኹም ኣለኹም? ስለዚ ኣብዚ ሕጂ ሰዓት ሕጉስ ኮይና ብትንፋስና ክሳብ ዝሃለና ነስተንፍስ ኮይና ኣለና፣ ብህይወት ኮይና ኣለና። ድኾነ ሽግር ድመጸ፣ ደስታኹም ድሰረቐ ሽግር ኣብዚ ሕጂ ሰዓት ድመጸ እኮ ብህይወት ስለ ደለኹም እዩ። ክሊር? ብህይወት ስለ ደለና እዩ። ትንፋስና እንተ ደኣ ጽባሕ ንግሆ ትህሉ እንደይትህሉ እንደይፈሊጥና ግን ኣብ ሕጂ ኮይና ሕጉሳት ተደይ ኮይና ጽባሕ ተሞትናስ። ሞት ኣይኮንኩን ድምነየልኩም ዘለኹ፣ ግን ጽባሕ ተሞትና ንኣብነት ሕጉሳት ከይኮና እዛ ህይወት ከነሕልፋ? ክሊር? ማለት ሽግር ብሽግር ድፍታሕ ተደኾን ነይሩ ማለት እዩ። ደስታኺ ድሰረቐ ነገር እንታይ ኢሉ እዩ? መሓተትክዋ ነይረ። ክሊር? መሓተትክዋ እሞ፣ ኣጆኺ፣ ከምኡ ነይረን፣ ከምኡ ንኹላትኩም በብሓደ መሓተትኩኹም። ሽግር ብሽግር ግን ኣይፍታሕን እዩ። ሽግር ድፍታሕ ብምንታይ? ብመፍትሒ። መፍትሒ ትረኽቦ ኸዓ if you are happy። ሕጉስ ተደኣ ኮንካ ኢኻ መፍትሒ ትረክብ። ሕጉስ ተደይኮንካ በቃ ተማርር ተደኣ ሃሊኻ፣ ኣብ ሕጂ ሰዓት ኮንካ ግን በቃ ሕጉስ ተደይ ኮንካ፣ ትጭነቕ እንተ ደኣ ሃሊኻ፣ ብሽግርካ ትሓስብ እንተ ደኣ ሃሊኻ፣ ደጋጊሙ ናባኻ ድመጽእ እቲ ሽግር እንተ ትጭነቐሉ ዘለኻ ነገር ጥራይ። ክሊር? በቃ ሙሉእ መዓልቲ ተጨኒቕካ ኢኻ ክትውዕል ማለት እዩ። ሶ ንግሆ ክትስእ ከለኻ ብዛዕባ እንታይ ዳ ሓሰብካ ትስእ? ብዛዕባ እቲ ሽግር ዳ ሓሰብካ ትስእ? ንግሆ ተሲኡ ሰብ በቃ ገና እኮ ካብ ዓራት ይተስእ። ካብ ዓራትካ ተሲእካ እኮ ብዙሕ ክተመስግነሎም ትኽእል ነገራት ከሎ ብህይወት እኮ ኢኻ ትቕጽል ዘለኻ። ፋሚሊኻ እኮ ዝኾነ ነገር ኣይኮነን። ኣብ ደገ እኮ ይወጻኻን ኣብ ዓራትካ እኮ ኢኻ ሓዲርካ። ፍርናሽ ዘለዎ፣ ኣብ ኮቦርታ ዘለዎ፣ ኣብ ጽቡቕ ዓራት ኢኻ እንደማ ሓዲርካ። ሶ ንዕኡ ከተመስግነሉ ትግባእካ፣ ብኡ ክትሕጎስ ዝግባእካ ኣብ ህይወትካ ሓንቲ ዝተፈጠረት ሽግር ኣላ። ካብ ንግሆ ጀሚርካ ግን በቃ በዛ ዝተፈጠረ ሽግር ኢኻ ከተማርር ትውዕል። ክሊር? ሶ እዛ ሽግር እዚኣ ኸዓ ሙሉእ መዓልቲ በቃ ህይወትካ ተቆጻጺራቶ ትውዕል ማለት እዩ። ሶ ኣብታ ሰዓት እቲኣ ግን ክንርድኦ ዘለና ሓደ ሕጊ ኣሎ፣ which is ዝዘራእካ ኢኻ ትዓጽድ ኣይኮነን ድዩ? ዝዘራእካ ኢኻ ትዓጽድ ኣይኮነን? ሶ እስከ ንግሆ ተስኡ፣ ንግሆ ተሲእካ ማለት እዩ ብሽግርካ እንተ ደኣ ትሓስብ ሃሊኻ እንታይ ኢኻ ትዘርእ ዘለኻ? ሽግር ኢኻ ትዘርእ ዘለኻ ኣይኮነን ድዩ? ሶ እታ ትዘርኣ ዘለኻ ሽግር ከ መዓስ እያ? ኣብ ሕጂ ኮይና። ተረዲእኹም ኣለኹም? ሶ ሙሉእ መዓልቲ ብዛዕባ እዛ ሽግር እዚኣ ክትሓስብ እንተ ደኣ ውዒልካ ሕሉፍካ እንታይ ይኸውን? መጻኢኻ እንታይ ይኸውን? ምኽንያቱ ኩሉ እንታይ ኮይኑ ዘሎ? ብኣኻ ክሓልፍ ከሎ፣ ብኣኻ ክሓልፍ ከሎ፣ ኣብ ሕጂ ክሓልፍ ከሎ፣ the whole day እንታይ ኢኻ ኮንካ ኣለኻ? ንስኻ ተጨኒቕካ ኢኻ ዘለኻ። ስለዚ በዚ ክሓልፍ ከሎ ጭንቀት ሒዙ እዩ ዝሓልፍ። መጻኢኻ ጭንቀት፣ ሕሉፍካ እውን ጭንቀት ይኾን፣ the whole day ህይወትካ እውን ጭንቀት ይኾን ማለት እዩ። ንምንታይ? ምኽንያቱ ኣብ ሕጂ ምስ ሽግራትካ፣ ምስ ጸገማትካ ሕጉስ ኣይኮንካ ማለት እዩ። ክሊር? ስለዚ ዝኾነ ቆጸራ ኣይንሓዝ ምስ ሓጎስ። ምስ ትንፋስና ተሲእና ኣለና። ብዙሕ በረከት ኣለና። ንርኢ ኣለና ሓቀይ። ትርኢ ኣለኺ፣ ትሰምዒ ኣለኺ። ኣይኮነን? ክትሓስቢ ደኽእለኪ ኣእምሮ ኣለኪ። ክሊር? ጨጉሪ ኣለኪ። ጽቡቕ ጨጉሪ ኣለኪ። You have ስኒ ኣለኪ። ብዙሕ ነገራት ኣሎ። ብእግርኺ እግሪ ኣለኪ፣ ኢድን እግርን ኣለኪ መጺእኺ ኣለኺ። ሶ እዞም ነገራት እዚኦም ክንቆጽሮም ከለና ኢና ድማ ናትና ሓጎስ ድምለስ። ክሊር? ሶ ምስ ሓጎስ ዝኾነ ቆጸራ ሒዝኩም እንተ ደኣ ሃሊኹም፣ እቲ ቆጸራ እቲ ናብ ሕጂ ምጽዎ እምበር ንጽባሕ ንግሆ ተኢልኩም እንታይ ውሕስነት ኣለና? ክሊር? ኮነ ኢለ እየ ደጋጊመ ዝነግረኩም ዘለኹ። ምኽንያቱ ዝኾነ ደስታና ዝሰረቐ ነገር ኣሎ። ከምዚ ዝብለኩም ዘለኹ እዩ። ሜይቢ ክራይ ገዛ ምኽፋል ስኢንካ ክትኮን ትኽእል ኢኻ። ምናልባት ፕሮሰስ ኣለካ፣ ፕሮሰስካ እውን ዘይሰለጠ ክኾን ይኽእል እዩ። ምስ ፋሚሊ ዝኾነ ኢሹ ክህልወካ ይኽእል እዩ። እዚ ኩሉ ኮይኑ ዘሎ ግን ጋይስ ብህይወት ስለ ዘለና እዩ። ከነስተኻኽሎ ዕድል ስለ ተዋሂብና ዘሎ እዩ። ክሊር? ስለዚ ክንጭነቕ ክንጅምር ከለና ንሎሚ ኢና ነባላሽዋ ዘለና። ሎሚ ኸዓ ፈጣሪ ሎማዓንቲ ሂብና፣ ጽባሕ we don't know፣ ኣብ ኢድ ፈጣሪ እዩ። እታ ሎማዓንቲ ፕሮሚስ ገይሩ ዝሃበና ግን ፈጣሪ ሎማዓንቲ እያ። ሶ ኣብ ሎሚ ኮይና ግን ነዚ ነገራት እዚ ከነሰላስሎ እንተ ደኣ ኮይና ጊፍትና ንጥቀመላ ኣለና ማለት እዩ። ሎሚ ዝበሃል መዓልቲ እውን እኮ የለን፣ ሰዓት እኮ የለን። It's illusion እኮ ባዕልና ዝፈጠርናዮ ነገር እዩ። ሕጂ ጥራይ ደሎ። ክሊር? ምሳይ ኣለኹም? ሶ ነቲ ዝሃበና ፈጣሪ ጊፍት ዝሃበና ግን ክንጥቀመሉ እንተዘይክኢልና እንታይ ውሕስነት ኣለና ጽባሕ? ኣብ ኢድ ፈጣሪ እዩ ጽባሕ። ሎሚ ግን ኣብ ኢድና። ክሊር? ንጽባሕ ከኣ ድሌትና ዓይነት ነገር ክንሃንጸላ ንኽእል ኢና። ግን ንሕና ምስ ፈረስና ኣይኮናን እቲ እንደልዮ ነገር ድህነጽ። ንሕና ተፈሪስና እቲ ንሓስቦ ሓሳብ እውን ኦረዲ ምፍራሱ ዶ ይተርፍ እዩ። ስለዚ ዝኾነ ቆጸራ ኣይንሓዝ ምስ ሓጎስ።